قلب هاي حزنان
ኣሓትን እግዚኣብሔር ኣምላኽና ሎሚ እውን ነዚ መዓልቲ እዚ ንዝሃበና እናመስገና ኣብ ቅድሚኡ ቀሪብና ነዚ መዓልቲ እዚ ካብ ፀልማት ናብ ብርሃን ክንዘሳገረና ነዚ መዓልቲ እዚ እውን ንነፍሲ ወከፍና ኣብ ፍቅሩ እናዓብየሉ ብቓሉ እንምርሓሉ ኣብ ፀጉኡ ኣብ ፀዋዕታና ኣብ ሕፉኡ እንመላለሰሉ ፀጋ መንፈስ ቅዱሱ ልኢኹ ንነፍሲ ወከፍና ብመንፈስ ቅዱሱን ብሓልየቱን ብምሕረቱን ብፍቅሩን ብኣባትነቱን ክጓስየና እናሓሰብና ናብ ኣምላኽ ናብ ጎይታናን ኣምላኽናን መድሓይና የሱስ ክርስቶስ ናይ ሎሚ ንግሆ ፀሎትና ክነብፅዕ። ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ እግዚኣብሄር ኣምላኸይ ስለ ዝፈጠርካኒ ናብ ክርስትና ስለ ዝፀዋዕኻኒ ብዓብን ብዓይነቱ ጉሁድን ስውርን ረድኤትካ ስለ ዝሃብካኒ በዛ ለይቲ እዚኣ ሓሊኻ ክሳብ እዋን እዚኣ ስለ ዘብፅሕኻኒ አመስግነካ ኣለኹ።
وقيتها بذا معلت زيها خحزنكها خابز خيل كلو حليخا بتعبي حيا ونت كان محرت كان نعاخا بزحق صلو طب قبري تراي كم ذركبت قبرني من تتي ناي فقر ودخا مدحينا يسوس رفات ناي تعدي ودخا دنقل مريم صلوتن ناي حلاوي ملآخا مالدنتن ስጋ ዝለበሰን ዘለዓለም ቃልካ ዝመሃርኒ ጸሎት እናደገምኩ ናባኻ እቐርብ ኣለኹ። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢዕ ዕለትና ሎሚ ሃበና፣ ዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወና፣ ካብ ክፉ ኣድሕነና ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሄር ምሳኺ እዩ። እንካብ ኣንስቲ ዝተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ልምንልና ንዓናን ንሃጣን ንሕጅን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን። ዝኸበርኩም ኣሕዋት ንበኣር ሕጂ እውን ብመዝሙር ዳዊት መዝሙር 8 ጌርና ንእግዚኣብሄር ኣምላኽና ክነመስግንን ክንውድስን ዘድልየና ፀጋታት ብኡ ክንሓቶ ምስ ግሉ ኩሉ ዝገበረልና ጸጋ ሓልየቱ ዝገለጸልና ፍቕሩ እውን በዚ መዝሙር ምስ ዳዊት ኮይንና ክነመስግኖ። ኦ እግዚኣብሄር ጎይታይ ስምካ ስኮ ናብ ምሉ ዓለም ክንደይ ግሩም እዩ። ንስኻ ንግርማኻ ኣብ ልዕሊ ሰማያት ተኸልካዮ። ብኣብ ቆልዑን ህፃናትን ምስጋና ኣዳሉኻ። ንተቃውምትኻን ጸላእትኻን ንፈዳይ ሕነ ሓደካዮም። ነቲ ንስኻ ዝፈጠርካዮ ሰማያትን ነቶም ንስኻ ዝሰራዕካዮም ወርሕን ከዋኽብትን እርኢ ኣለኹ። እቲ ንስኻ ትዝክሮ ሰብ እቲ ተሓልየሉ ወዲ ሰብስ እንታይ እዩ? ካብ መላእኽቲ ቅሩብ ኣናእስካዮ ብክብርን ግርማን ከዓ ክለልካዮም። ኣብ ልዕሊ ኩሉ ፍጡርካ ሸምካዮም። ንኩሉ ኣብ ትሕቲ ስልጣኑ ገበርካዮም። ንብዘለዋ ኩላተን ኣባጊዕን ኣሓን ንእንስሳታት በረኻን ንዕዋፍ ሰማይን ዓሳታት ባሕርን ነቲ ኣብ ባሕሪ ዝነብር ፍጥረትን ኣብ ትሕቲ ስልጣኑ ገበርካዮ። ኦ እግዚኣብሄር ጎይታና ስምካ ስኮን ኣብ ኩሉ ዓለም ክንደይ ግሩም እዩም። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ እውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልናካ ይቕረ በለልና፣ ንሕና እውን ንዝበደሉና ይቕረ ከም እንብል፣ ኣብ ፈተና ይተእትወና፣ ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ኦማርያም ጸጋ ዝመልኣኪ እግዚኣብሄር ምሳኺ እዩ። እንካብ ኣንስቲ ዝተባረክኺ ናይ ከርስኺ ፍረ ኢየሱስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብጊዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ንወትሩ ንዘለኣለም ኣለም ኣሜን። ኦ ዘለኣለሞ ኣቦ ምእንቲ ካሕሳ ሓጢያትናን ናይ መላእ ዓለምን ናይ ብዙሕ ዝፍጡ ወድኻ ጎይታና የሱስ ክርስቶስ ስጋን ደምን ነፍስን መለኮትን እቕርበልካ ኣለኹ። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና።
من تسقهي زملوح حماماتو نعانان نملاح علمن محرنا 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 أو زلعالم وأبو من تغاسى حاتياتنا ناي ملاح علمن ناي بزوح زفوتو ودخا غويتنا يس كريستوس سجان دمن نفسن ملكوتن أقرب لك اللخو أو أملاح أبخا أو كل اللخم مو حلواني أو غزي أبيهر نسخا غويتا إخا بزيكخا خالي سناي يبلين أمدرين زلو قدسان كبران يوم እቲ ዝዓበየ ሓጎስ ድማ ምስኣቶም ምዃን እዩ ዝኸበርኩም ኣሕዋትን ናሓትን እምበኣር ኣብዘን ዝስዕባ ጸሎትና እውን እግዚኣብሔር ኣምላኽና ንነፍሲ ወከፍና ንቕድስና ይጸዊዕና እሞ ነዛ መዓልቲ እዚኣ ኩሉ ፍቕሪ እግዚኣብሔር ንዓብየሉ ሕግታቱ እናሓለና ብቓሉ ተመሪሕና ንቕድስና ናይ ቅድስና ጉዕዞ እንጅምረሉ ንሕዋትና ምስክርነት እንህበሉ እግዚኣብሄር ብቑዓት ነዚ ብቑዓት ኮይንና ክንርከብ ክሕግዘና ጸሎትና ናብኡ ሓቢርና ክንዕርግ ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና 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 ኦ ዘለኣለሞ ኣቦ ምእንቲ ካሕሳ ሓጢኣትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና ኢየሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ እቶም ደድሕሪ ኻልኦት ኣማልኽቲ ዝጐዩ ኣብ ገዛ ርእሶም መዓት የውርዱ ናይ ደም መስዋእቲ ክስውኡ ከለዉ ምስኣቶም ኣይሳተፍን እየ ንኣማልኽቶም ከዓ ኣይሰግድን እየ ንስኻ እግዚኣብሄር ክፍሊ ርስተይን ጽዋዕ ድሕነተይን ኢኻ ነታ ብዕጫ ዝበጽሓኒ ትጽንዖ ንስኻ ኢኻ ኣባ ዘብል ቦታ ዕጫ በጺሕኒ ዕረ ጽቡቕ ርስቲ በጺሕኒ ዝኸበርኩም ኣሕዋትን ናሓትን ኣብዘን ዝስዕባ ከዓ ብሓቂ ኣብዛ መዓልቲ እዚኣ ካብ ኩሉ ናይ ኣማልኽትን ካብ እግዚኣብሄር ወፃእን ካልኦት ናይ ዝዓለም እዚ ሃብትን ጣዕምን ከይነምልኽ እሞ ካብ ገጽ እግዚኣብሄር ከይንርሕቕ ምስ ዳዊት ኮይና እግዚኣብሄር ኣባ ዘብል ቦታ ዕጫ በፂሕኒ ዕረ ጽቡቕ ርስቲ በፂሕኒ እናበልና እቲ እግዚኣብሄር ዝሃበና ጸጋ እቲ እግዚኣብሄር ዝሃበና ሽልማት እናመስገና ንዕኡ እነንጸባርቕ ኮይንና ክንርከብ ናብ እግዚኣብሄር ኣምላኽና ብትሑት ልቢ ብጸሎት ናብኡ ንቕረብ ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና
ምእንቲ ሰቓይ ዝመልኦ ሕማማቱ ንሓና ንመላሕ ዓለምን መሓርና። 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 ኦ ዘለዓለሞ ኣቦ ምእንቲ ካሕሳ ሓጢያትና ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ነቲ ዝምዕደኒ እግዚኣብሔር ኣመስግኖ ኣለኹ። ብለይቲ እኳ ሕልና ይምህረኒ እዩ። እግዚኣብሔር ኩሉ ሳዕ ምሳይ ከም ዝኾነ እፈልጥ እየ። ምሳይ ስለ ዝኾነ ድማ ኣይክናወፅን እየ። ስለዚ ኣነ እሕጐስ ዕልል ክኣብል ከይፍራኹ ድማ ክነብር እየ። ንስኻ ንዓይ ናብ መቓብር ደርቢኻ ኣይትሓትገነን ኢኻ። ቅዱስካ እውን ኣብ መቓብር ክብስብስ ኣይትፈቅድን ኢኻ። እግዚኣብሔር ኣምላኽና ንዓና ንነፍሲ ወከፍና በቲ ኣምሳሉ ገይሩ ብምፍጣሩ ንሓጎስ እዩ ፈጢሩና። ስለዚ ነታ ካብ እግዚኣብሔር ዝተቐበልናይ ሓጎስ ንክንቅበል ኣብ ፍቕሩ ክንነብር ኣብ መንገዱ እሙናት ኮይንና ክንጓዓዝ የድሊ እሞ እግዚኣብሔር ኣምላኽና ኣብዛ መዓልቲ እዚኣ እቲ ካብኡ ዝመፅእ መጨረ መወዳእታ ዘይብሉ ሓጎስ ብሓጎስ ምእንቲ ክሽልመና፣ ብዕልልታ ምእንቲ ክመልኣና፣ ብቓሉ ምእንቲ ብመንፈሱ ከም ንጓዓዝ ሓይሉን ፀክኡን ከፍስሰልና እናሓሰብና ናብኡ ክንቀርብ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ ንሓናን ንመላሕ ዓለምን መሓረና። ኦ ዘለዓለሞ ኣቦ ምእንቲ ካሕሳ ሓጢያትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና ኢየሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። መንገዲ ህይወት ትሕብረኒ ንስኻ ምሳይ ስለ ዝኾንካ ኣሕጐስ ኣለኹ። ንዘለዓለም እውን ባህ ይብለና ኣሎ። ኦ እግዚኣብሔር ናብ ጥርዓነይ ኣቕርብ፣ ፍትሒ ድማ ኣውፃሃለይ። ናብቲ ቕኑዕ ጸሎተይ እዝንኻ ምለስ። ንስኻ ነቲ ቕኑዕ ዝኾነ ነገር ትፈልጦ ኢኻ እሞ ፍትሒ ኣውፃሃለይ። ዝኸበርኩም ኣሕዋትን ኣሓትን ኣብዘን ተሪፈናና ዘለዋ ሕፅርቲ ጸሎት እውን ንኩሎም እግዚኣብሔር ኣምላኽና ንኩሎም ኣብ ዝተፈላለየ መንገዲ ኣብ ገዛኹን ኣብ ሕክምና ብሕማም ንዝሳቀዩ ኣቦታትን ኣዴታትን ኣሓትን ኣሕዋትን እግዚኣብሔር ኣምላኽና ፈውሱ ክልኦ ከሎም ጸጋ ሓይሊ ናይ ምጽንናዕ ክልኦ ከሎም መንፈስ ቅዱሱ ልኢኹ ከተባብዖም እግዚኣብሔር እናሓሰብና ናብ ሕቕፊ እኖና ቅዱስ ድንግል ማርያም ናብ ሕቕፊ እቲ ኣቦ ምሕረት ጐይታ ዝኾነ ክርስቶስ ጐይታና ንቕርቦም። ብፍላይ ከዓ ንዓለምና እግዚኣብሔር
فوسو خلخلا بمحرتو خرغان حسبنا اف كندخلهم كنا نحنا أو الصلوات كنحبر كنلمن كنمالد نهب اغزيابهير نقرب من تسقاهي زمولو حماماتو نعانا نملا علمن محرنا من تسقاهي زمولو حماماتو نعانا نملا علمن محرنا من تسقاهي زمولو حماماتو نعانا نملا علمن محرنا من تسقاهي زمولو حماماتو نحنا نملح علمن محرنا من تسقاي زملو حماماتو نعنا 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 نملح علمن محرنا من تسقاي زملو حماماتو نعانا نملح علمن محرنا من تسقاي زملو حماماتو نعانا نملح علمن محرنا قدوس اغزيابهير قدوس هيال قدوس ياو زيت موت نعانا نملح علمن محرنا قدوس اغزيابهير قدوس هيال قدوس ياو زيت موت نعانان نملح علمن محرنا قدوس اغزيابهير قدوس هيال قدوس ياو زيت موت نعانان نملح علمن محرنا او غويتا محرنا او خرستوس محرنا او غويتا محرنا ኦ ክርስቶስ ስምዓና ኦ ክርስቶስ ጽን በለና ኦ ሰማያዊ ኣብ ኣምላኽ መሓረና ኦ መድሃኒ ዓለም ወልደ ኣምላኽ መሓረና ኦ መንፈስ ቅዱስ ኣምላኽ መሓረና ኦ ቅዱስ ስላሴ ሓደ ኣምላኽ መሓረና ኦ ካብ ከርሲ ኣብ እትፍልፍል ምንጪ ምሕረት ኣምላኽ መሓረና ኦ ዘይትበጻሕ መስጢር ምሕረት ኣምላኽ መሓረና ኦ ናይ መለኮት ዝለዓለ መግለፂ ምሕረት ኣምላኽ መሓረና ኦ ካብ መስጢረ ስላሴ ትፍልፍል ርምጪ ምሕረት ኣምላኽ መሓረና ኦ ብኣእምር ምስምሮ ሰብን መላእኽትን ዘይትምርመር ምንጪ ምሕረት ኣምላኽ መሓረና ኦ ናይ ኩሉ ህይወትን ተሓጓስን ምንጪ ምሕረት ኣምላኽ መሓረና ኦ ንመላ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ እእመን ኦ ብስጉ ቃል ኣብ ዓለም ዝመጻኻ ምሕረት ኣምላኽ ኣባኻ እእመን ኦ ካብ ርሑቕ ቁስሊ ልቢ ኢየሱስ ዝወሓስካ ምሕረት ኣምላኽ ኣባኻ እእመን ኦ ምእንታና ብፍላይ ከዓ ንሓጢአተኛታት ኣብ ልቢ ኢየሱስ ዝተዓቆርካ ምሕረት ኣምላኽ ኣባኻ እእመን ኦ ንቅድስቲ ቤተ ክርስትያን ዝመስረትካ ምሕረት ኣምላኽ ኣባኻ እእመን ኦ ንምስጢረ ጥምቀት ዝሰርዓኻ ምሕረት ኣምላኽ ኣባኻ እእመን ኦ ኣብ ብጎይታና ኢየሱስ ጌርካ ተዝጥቐና ምሕረት ኣምላኽ ኣባኻ እእመን ኣብ ኩሉ ህይወትና ተሰኒየና ምሕረት ኣምላኽ ኣባኻ እእመን ኦ ብፍላይ ኣብ ሰዓት ሞትና ተሓቕፈና ምሕረት ኣምላኽ ኣባኻ እእመን ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን ኦ ካብ ሓዊ ገሃነመ ነፍሳት ትስውር ምሕረት ኣምላኽ ኣባኻ ኦ ብመላእኽቲ ትድነቕ ብቅዱሳን ከዓ ዘይትጭበት ምሕረት ኣምላኽ ኣባኻ ንእመን ኣብ ኩለን መለኮታውያን ምስጢራት ትነብር ምንጪ ምሕረት ኣምላኽ ኣባኻ ንእመን ኣብ ኩሉ ውርደትና ተናግፈና ምንጪ ምሕረት ኣምላኽ ኣባኻ ንእመን ኦ ናይ ተሓጓስና ምንጪ ምሕረት ኣምላኽ ኣባኻ ንእመን ኦ ካብ እምንቲ ናብ ህላዌት ፀዋዕኻና ምሕረት ኣምላኽ ኣባኻ ንእመን
ንዘሎን ንዝመጽእን እትሽልም ምሕረት ኣምላኽ ኣባኻ ንእመን። ኦ ንኹልና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን። ኦ ንኹሉ ተስፋ ዝቖረጸ ልቢ ተጸናንዕ ተፈታዊ ምሕረት ኣምላኽ ኣባኻ ንዕመን። ኦ መዕረፊ ኣልባብን ሰላም ድንጉጻትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ብዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእመን። ኦ ሓጢያት ዓለም እትድምስስ በጊዕ እግዚኣብሔር ይቕረ በለልና። ኦ ሓጢያት ዓለም እትድምስስ በጊዕ እግዚኣብሔር ስምዓና። ኦ ሓጢያት ዓለም እትድምስስ በጊዕ እግዚኣብሔር መሓረና። ኦ ምሕረትካ በረስ ዘይብሉ መዝገብ ርሕራሕኻ ዘይውዳእ ዘለኣለሙ ኣምላኽ ኣብ ጽንኩር እዋናት ክንዲ ትብዓት ምስኣንን ተስፋ ምቑራጽን ብዓቢ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስ ፈቐድካ ምእታን ክንሓድር ቆላሕታ ሕያውነትካ ኣባና መለስ ምሕረትካ እውን ኣብዝሓልና ኢኻ ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ዓለም ኣሜን። ዝኸበርኩም ኣሕዋትን ኣሓትን ካብዚ ቀፂልና ከዓ እግዚኣብሄር ኣምላኽና
በቓሉ ንነፍሲ ወከፍና ክበጽሐና ካብዚ ናይ ሎሚ ቃል ወንጌል ኣብ ምንባብ ንቓል ወንጌል ሕጂ እውን ምስ ዳዊት ኮይንና ቃልካ ንስጉምተይ መብራህቲ ንመንገደይ ብርሃን እዩ፣ መብጽዓይ ክፍጽም እየ፣ ነቲ ቕኑዕ ትእዛዝካ ድማ ክሕልዎ እየ እናበልና ቃሉ ንስጉምትና ንህይወትና ንክርስትያናዊ ጉዕዘና መብራህትን ብርሃንን ኮይኑ ምእንቲ ክንርከብ ብቓሉ ተመሪሕና ህይወትና ንቅድስና ክንብቕዓት ክንከውን እግዚኣብሔር ኣምላኽና ክሕግዘና ናብ ቃል ኣምላኽ ክንሓልፍ እንካብ ወንጌል ማቴዎስ ምዕራፍ 10 ካብ 7 ስጋብ 13 ከየድኩም ድማ መንግስተ ሰማያት ቀሪባ እያ እናበልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሑ፣ ኣጋንንቲ ኣውፅኡ፣ ብነፃ ተቐቢልኩም ኢኹም እሞ ብነፃ ሃቡ። ኣብ ሕሽኩልኩም ወርቂ ብሩር ገንዘብ ኣስራዚ ኣይትሓዙ። ከምኡ ከዓ ስንቂ ንመንገዲ ክልተ ክዳን ኣሳእን በትሪ ኣይትሓዙ። ከመይ ንሰራሕተኛ ምግቡ ይግበ እዩ። ኣብዝኣተኽምዎ ከተማ ወይ ዓዲ ኣብኣቲ ብቑዕ መን ምዃኑ ሕተቱ፣ ክሳዕ ትወፁ ድማ ኣብኣ ተቐመጡ። ኣብ ቤት ክትኣትዉ ከለኹም ሰላም በልዋ። እታ ቤት ነዚ ብሓቂ ትበቅዕ እንተኮይና ሰላምኩም ይሕደራ፣ ዘይትበቅዕ እንተኮይና ግና ሰላምኩም ናባኹም ይመለስ። እግዚኣብሔር ኣምላኽና እጅ እውን ብቓሉ ክባርኸና ልብና ኸፊትና እምበኣር ነዚ ናይ ሎሚ ቃል መድሓኒና የሱስ ክርስቶስ ንሓዋርያቱ መንግስተ ሰማይ ቀረባ እያ እናበልኩም ስበኹ ዝበሎም ሎሚ እውን ንቤተ ክርስትያናን ንነፍሲ ወከፍናን እዚ ቓል እዚ ይደግመልና። ሎሚ ዝኸበርኩም ኣሕዋትን ናሓትን ቤተክርስትያንና ቅዱስ ባርናባስ ሃዋርያ ትዝክር። ቅዱስ ባርናባስ እምበኣር እቲ ናብ ኣንጾንኪያ ዝተላእኸ ንሱ ምስ መፀ ጸጋ ኣምላኽ ርእዩ ዝተሓጐሰ ብምሉእ ልቦም ብጎይታ ጸኒዖም ክነብሩ ድማ ንሰብ ኣንጾኪያ ምኽሩ ዝለገሰ ቅዱስ እዩ። ምኽንያቱ ይብል ኣብ ግብረ ሃዋርያት 11:23 ንሱ ብመንፈስ ቅዱስ እምነትን ዝመልኦ ሕያው ሰብኣይ ነበረ፣ ብዙሕ ህዝብ ድማ ናብ ጎይታ ተመልሰ። ስለዚ መንፈስ ቅዱስ እምነት ዝመልኦ ሕያዋይ ሰብኣይ ነበረ። ንሕና እውን ናይ ቅዱስ ሎሚ ነዚ ቅዱስ እዚ ሃዋርያ ክንዝክር ከለና ብሓቂ ኣብ ቅድሚ ኣምላኽ ብሕያውነትን ብትሕትናን ብእምነትን ዝንጓዓዝ እሞ ቅድስና ክንለብስ ሎሚ ንሕተት ኣለና። ስለዚ ናይ ሎሚ ወንጌል ከዓ ብዛዕባ ትምህርቲ መድሓኒና የሱስ ክርስቶስ ንሃዋርያት ነተን ዝጠፍአ ኣባጊዕ ቤት እስራኤል ንቓል ኣምላኽ ከመይ ገይሮም ከበስሩን ክእውጁ ከም ዘለዎም ይምህሮም። ከምዚ እናበለ ከዓ ይእዝዞም፣ ኣብ ግዜ መድሓኒና የሱስ ክርስቶስ ብዙሓት ምንቅስቓሳት ነይሮም ሓድሽ ኣነባብራ ህይወት ዝደልዩ። ንኣብነት ዮሃንስ መጥምቕ፣ ፈሪሳውያን ክንርኢ ንኽእል። ብዙሓት ካብኣቶም ሓደ ማሕበር ሃዋርያት መስረቱ። ንፅባሒቱ ድማ ይብል ዮሃንስ ምስ ክልተ ደቂ መዛሙርቱ ከም ብሓድሽ ደው ኢሉ ነበረ። ንኢየሱስ ክሓልፍ ከሎ ረኣዮ እሞ እንሆ ጐንሸል ኣምላኽ በለ። ነናቶም ሰበኽቲ ከዓ ነበርዎም። ኣብነት ኣብ ማቴዎስ 23:15 ከምዚ ዝብል ንረክብ፣ ኣቶም ጉቡዛት መማህራን ሕጊ ፈረሳውያንን ንሓደ ሰብ ናብ ሃይማኖትኩም ክተእትውዎ ባሕርን ምድርን ንትዘሩ ምስኣተወ ከዓ እኳ ዕቤትኩም ወዲ ገሃነብ ትገብርዎ ኢኹም እሞ
ወይልኹም ይብል እንተኾነ ኣብ መንጎ ፈሪሳውያንን ተልእኾ ክርስቶስን መሰረታዊ ፍልሊ ነይሩ። ንኣብነት ፈሪሳውያን ናብ ኣገልግሎት ክኸዱ ከለዉ ኣብ ሰባት እምነት ኣይነበሮምን። ምክንያቱ ንደቂ ሰባት ብጀክኦም ከምዘይ ንጹሓት ይሓስቡ ስለ ዝነበሩ፣ ስለዚ ኩሉ ዘድልዮም ምግቢ ካሊእን ይማልኡ ነበሩ። ምክንያቱ ከም ተቐዲምና ዝበልናዮ ኣፍቶም ሰባት እቲኦም እምነት ኣይነበሮምን፣ ከምኡ እውን ናይ ምንጻእ ሕጊ የኽብሩ ነበሩ። ኣብ ክንዲ ነቲ ዝፈላለዩ ሰጊሮም ኣብ ኣገልግሎት ዝነጥፉ ብሓቂ ናይ ምንጻሕ ናይ ፍልልይ መንፈስ የርእዩ ነበሩ። በዚ መንገዲ እዚ ነቲ ህይወት ናይቲ ማሕበር ናይቲ እምነት የትክምዎ ነበሩ። ትምህርትን ተልእኾን መድሓኒና የሱስ ክርስቶስ ግና ዝተፈልየ ነበረ። እቲ ናቱ ኣገባብ ኣብቲ ንሃዋርያቱ ንኣገልግሎት ክልእኾም ከሎ ዝህቦም ምኽሪ ግልፂ ይገብሮ። ንሃዋርያቱ መምርሒ ብምሃብ ነቲ ቃል ኣምላኽ መንግስቲ ኣምላኽ ናይ ምእዋጅ መንገዲ ክሕድሶ ይርከብ። ሓዱሽ ኣገባብ ናይ ስብከተ ወንጌል የተኣታቱ። ኣብ ማቴዎስ 17 በኣር ናይ ዝሎሚ ከምዚ ዝብል ነንብብ፣ ከይድኩም ድማ መንግስተ ሰማያት ቀሪባ እያ እናበልኩም ስበኹ። መድሓኒና የሱስ ክርስቶስ ንሃዋርያቱ እቲ ቃል ኣምላኽ እቲ ቃል ህይወት ክሰብኩ ይዕድሞም። ንሳቶም መንግስተ ሰማያት ቀሪባ እያ ክብሉ ይእስሶም። ሎሚ እውን ንሕና ንነፍሲ ወከፍና እዚ ቃል እዚ ክነስተንትን ከለና ከም ደቂ ክርስቶስ ከም ሃዋርያቱን ተኸተልቱን መጠን መንግስተ ሰማይ ቀረባ እያ እናበልና ንሕዋትናን ንሓትናን ክንሰብኽን ቃል ክንሰርእን ንፅዋዕ። መንግስተ ሰማያት ቀሪባ እያ ክብል ከሎ መድሓኒና የሱስ ክርስቶስ እንታይ ማለት እዩ? መንግስተ ሰማያት ቀሪባ እያ መድሓኒና የሱስ ክርስቶስ እዚ ይኽብል እንከሎ በቃ መንግስተ ሰማያት ቅሩብ ተፀበዩ፣ መንግስቲ ኣምላክ ክመፅእ እዩ ቀረባ እዩ ማለት ኣይኮነን። ብዛዕባ ሰዓትን ግዜን ቦታን ኣይኮነን ዝዛረብ ዘሎ። መድሓኒና የሱስ ክርስቶስ መንግስተ ሰማይ ቀረባ እያ ክብል እንከሎ ከምቲ ኣብ ሉቃስ 17:21 ፈሪሳውያን መንግስቲ ኣምላኽ መዓስያ ትመፅእ ኢሎም ምስ ሓተትዎ፣ ጎይታና የሱስ ክርስቶስ መንግስቲ ኣምላኽስ ብምትሕልላው ኣይትመፅን እያ ይብሎም። መንግስቲ ኣምላኽስ ብምትሕልላው ኣይትመፅን እያ። መንግስቲ ኣምላኽስ እነሃ ኣብ ውሽጥኹም እያ ዘላ እሞ እነሃ ኣብዚ ወይ ሳብቲ ዝብልዋ የልቦን ኢሉ መለሰሎም። ስለዚ መንግስቲ ኣምላኽ ኣብ ውሽጥኹም እያ። ስለዚ ክርስቶስ መንግስቲ ኣምላኽ ኣብ መንጎና፣ ኣብ ህይወትና፣ ኣብ ክርስትያናዊ ጉዕዞና፣ ኣብ ማሕበርና ከም ዘላ ሎሚ እውን ንነፍሲ ወከፍና ይሕብረና ኣሎ። ስለዚ መንግስተ ሰማይ ኣብ መንጎና ከም ዘላ ንክንፈልጥ ንሕና ኣብ ፍቅሪ ኣምላኽ ክንነብር ሎሚ መንግስተ ኣምላኽ ኣብዚ ምድሪ እዚ ክንጅምሮ ክንምስክሮ ንፅዋዕ። መንግስተ ኣምላኽ ኣብቲ ተግባራት ናይ ሃዋርያት ህልውቲ ትኸውን፣ ሎሚ እውን ኣባና ኣብ ተልእኾ ቤተክርስትያን ህልውቲ ትኸውን፣ ሎሚ እውን ኣብቲ ናይ ነፍሲ ወከፍና እምነት ተልእኾን ሰናይ ተግባራትን ህልውቲ ትኸውን። ቀፂሉ መድሓኒና የሱስ ክርስቶስ ኣብ ትምህርቱ ኣብ ማቴዎስ ኣብ ቁፅሪ 8 ሕሙማት ኣሕውዩ፣ ሙታት ኣተንስኡ፣ ለምጻማት ኣንጽሑ፣ ኣጋንንቲ ኣውፁ፣ ብነፃ ተቐቢልኩም እሞ ብነፃ ሃቡ እናበለ ይልእኾም። ስለዚ እዚ እቲ ኣብ ሕሙማት ኣብ ዝሓዊሉ፣ ሙታት ኣብ ዝትንስእሉ፣ ለምጻማት ኣብ ዝነፅሕሉ፣ ኣጋንንቲ ኣብ ዝወፅሉ ግዜ ብሓይሊ መንፈስ ቅዱስ ኣብዚ መንግስተ ሰማይ ህልውቲ ትኸውን። ኣብዚ ምድሪ እዚ መንግስተ ሰማይ ተንፀባርቕ። ብነፃ ተቐቢልኩም እሞ ብነፃ ሃቡ። ኣብቲ ኣቐዲምና ዘስተንተናዮም በኣር እዞም ሰባት እዚኣቶም ማለት ሕሙማትን ምዉታትን ለምጻማትን ኣጋንንቲ ዝሓዞምን እዞም ሰባት እዚኣቶም ኣብ ቅድሚ ፈሪሳውያን ዘይንጹሓት ፍንፉናት እዮም ዝነበሩ። ኣብቲ ማሕበር ክሳተፉ ኣይፍቀደሎምን ነይሩ።
ተገሊሎም ዝነብሩ ሰባት እዮም ነይሮም። ጎይታና የሱስ ክርስቶስ ግና ሃዋርያት ናብዚኦም ይልእኾም ካብ ስጋውን መንፈሳውን ሕማም ለምፅን ከሕውዮም ካብ ሞት ሓጢያት ነፃ ክገብርዎም ከተንስእዎም መንግስቲ ኣምላኽ ንኩሉ ምዃና ኣብዚኣቶም እውን ኣፍቶም ድንጉፃትን ሕሙማትን ኣፍቶም ካብ ሰብ ተገሊሎም ተናዒቆም ዝነብሩ ድኻታትን እውን መንግስተ ሰማይ ዝያዳ ኣብኦም ከም ዘላ ንኸፍልጥ ሃዋርያት ናብዚኦም ይልእኽ። ስለዚ እቲ ኣገባብራ ወንጌል መድሓኒና የሱስ ክርስቶስ ይቕይሮም። ክርስቶስ ንኩሉ ሓጢአተኛ፣ ንኩሉ ሃብታምን ድኻን፣ ንኩሉ ክእክብ ይመፅእ፣ ንኩሉ ናብ ንስሓ ክመልስ፣ ኣብቲ መንገዲ ድሕነት ከሳትፍ ይመፅእ። ቀፂሉ መድሓኒና የሱስ ክርስቶስ ትምህርቱ ኣብቲ ትሽዓተ ቁፅሪ ትሽዓተን ዓሰርተን ሓደ ካብቲ ናይ ተልእኮ ፈሪሳውያን ዝተፈልየ ጎይታና የሱስ ክርስቶስ ንሃዋርያት ወላሓንቲ ኣይትማልኡ እናበለ ክእዝዞም ይርከብ። ኣብ ሕሽኩልኩም ወርቂ ብሩር ገንዘብ ኣስራዚ ኣይትሓዙ፣ ስንቂ ንመንገዲ ክልተ ክዳን ኣሳእን በትሪ ኣይትሓዙ፣ ከመይ ንሰራሕተኛ ስንቁ ይግብኦ እዩ ይብሎም። ቀፂሉ ኣብ ፍቅድ 13 ምክንያት ናይዚ ይገልፅ። እቲ ሓንቲ ወይ ክገብርዎ ዝነበሮም ወይ ክማልእዎ ዝነበሮም ይነግሮም፣ ንሱ ከዓ ሰላም ምዃና ይሕብሮም። ሃዋርያት ናብ ዝኣተውዎ ቤት፣ ናብ ዝኣተውዎ ኣብ መንገዶም ኣብ ኩሉ ሰላም ናይ ክርስቶስ፣ ሰላም ናይ እግዚኣብሄር፣ ሓጎስ ናይ እግዚኣብሄር ከበስሩ ክህቡ ከመሓላለፉ ይእዝዞም። ኣብ ዝኣተኽምዎ ከተማ ወይ ዓዲ ኣብኣ እቲ ብቑዕ መን ምዃኑ ሕተቱ፣ ክሳእ እትወፁ ድማ ኣብኣ ተቐመጡ ይብሎም። ኣብኣ ተቐመጡ፣ ኣብ ቤት ክትኣትዉ ከለኹም ሰላም በልዎም። ለዚ ሰላምታ ሰላም ክርስቶስ ክእውጁ ነይርዎም። እዚ ማለት ከዓ ኣብቶም ዝቕበልዎም ሰባት እምነት ክሕድሩ ነይርዎም። ሓዋርያ ኣበሳር ሰላም እዩ፣ ምክንያቱ ወንጌል ክርስቶስ ሰላም ብርእሳ ስለ ዝኾነ ሓራ ዝገብር ዝሕዊ ዘንፅሕ ስለ ዝኾነ ክርስቶስ ናብ ቤት ናብ ማሕበር ኣመንቲ ክዝርግሑን ክእውጁ ነይርዎም። እታ ቤት ነዚ ብሓቂ እትበቅዕ እንተኮይና ሰላምኩም ይሕደራ። ሰላም ኣብ ሂወት ኣይሁዳውያን ንቡር ናይ መዓልታዊ ዝለዋወጥሉ ዝጥቀምሉ ቃል እዩ ነይሩ። ካብ ኣፍ ሃዋርያት ክወፅእ ከሎ ግና ዓሚቕ ትርጉም ሒዙ ይርከብ። ሓደ ምልክት ብራኪ ኣምላኽ ይኸውን። ኣብዚ ሃዋርያት እቲ መልእኽቶም ተቐባልነት እንተዘይረኸበ ተስፋ ክቆርፁ ከምዘይምሎም ይምህር። ምክንያቱ ብራኪ ኣምላኽ ብዘይፍረ ኣይተርፍን እዩ። ኣብ እሳያስ 55:11 ከምዚ ዝብል ንረክብ፣ ከምኡ ከዓ እቲ ካብ ኣፈይ ዝወፅእ ቃለይ ነቲ ኣነ ዝደልዮ ከስልጥ ኣብቲ ኣነ ዝልእኮ ጉዳይ ክቕንዕ እዩ እምበር ብኾንቱ ናባይ ኣይክምለስን እዩ። ስለዚ ስብከት ሃዋርያት ኩሉ ግዜ ኣብ ደቂ ሰባት ለውጢ ንስሓ የስዕብ። ምክንያቱ ብኣፍ ሃዋርያቱ ብኣፍ ልኡኻቱ መንፈስ ቅዱስ ስለ ዝዛረብ ነዚ ብዙሕ ግዜ ኣይነስተውዕለሉን። ስለዚ እምበኣር መድሓኒና የሱስ ክርስቶስ እታ ቤት ነዚ ብሓቂ ትበቅዕ እንተኮይና ሰላምኩም ይሕደራ። ስለዚ ንሕና እውን ናብ መዓልታዊ ሂወትና ነቲ ቃል ሰላም፣ ቃል ሓጎስ፣ ቃል ድሕነት፣ ቃል ሂወት ዝኾነ ክርስቶስ ኣብ ዝስብኸና ኣብ ንሰምዓሉ ግዜ እዚ ቃል እዚ ተቐቢልና ክንክእል የድሊ። እዚ ተቐቢልና ምስ ንኽእል ንክርስቶስ ብትሑት ልቢ ንቃል ኣምላኽ ምስ ንቕበል ሰላም ክርስቶስ ኣባና ይሓድር። ሓደ እኳ እንተዘይተቐበለኩም ወይ ቃልኩም እንተዘይሰምዓኩም ግና ካብታ ቤት ወይ ከተማ ክትወፁ ከለኹም ተጓጓጓርኩም ንገፉ። ብመዓልቲ ፍርዲ ካብ ነታ ከተማ ቲኣስ ንምድሪ ሰዶምን ጎመራን ከም ዝቐልል ብሓቂ ይብለኩም ኣለኹም። ስለዚ ስብከት ሃዋርያት ከም ተቐዲመ ዝበልክዎ ኩሉ ግዜ ኣብ ደቂ ሰባት ለውጢ ንስሓ የስዕብ። ምክንያቱ ብኣፍ ሃዋርያት፣ ብኣፍ ልኡኻቱ፣ ብኣፍ ቤተክርስትያኑ ሎሚ እውን መንፈስ ቅዱስ ስለ ዝዛረበና
ነዚ ብዙሕ ግዜ ኣይነስተውዕለሉን ምክንያቱ እቲ ዝስበኽ እቲ ዝምህር መንፈስ ቅዱስ ምዃኑ ኣይነስተውዕልን። ገጽ ሰብ ንርኢ፣ ተግባር ሰብ ንርኢ፣ መንፈስ ቅዱስ እዩ ግን ቃል ዝዘርእ። ስለዚ ወዲ ሰብ ነቲ ዝእወጅ ነቲ ዝዝራእ ቃል ኣምላኽ ፅን ክብል ይግብኦም፣ ኣብኡ እውን ክኣምን ይግብኦም። ግብረ ሃዋርያት ኣብ 14:48 ኣህዛብ ከዓ ነዚ ሰሚዖም ተሓጐሱ፣ ንቓል ኣምላኽ ድማ ኣመስገኑ። እቶም ንህይወት ዘለዓለም ዝተዓደሉ ዘበሉ ኩላቶም ከዓ ኣመኑ። ስለዚ ቃል ኣምላኽ ቃል ሰላም፣ ቃል ሓጎስ እዩ። ቃል ኣምላኽ ኣብ ትቕበለሉ፣ ቃል ኣምላኽ ኣብ ተኣምነሉ ብሓቂ ተመስግን፣ ህይወት ትረክብ፣ ድሕነት ትረክብ። ስለዚ ነቲ ቃል ኣምላኽ ዝቕበል ኣብኡ እውን እሙን ኮይኑ ዝመላለስ ሰላምን ድሕነትን ይቕበል። ንቓል ኣምላኽ ዘይቅበል ግን ከምቲ ቓል ኣምላኽ ሎሚ ኣብ መጨረሻ ዘንበብናዮ፣ ቓል ኣምላኽ ዘይቅበልን ዘይንፀግን ግና ሰላም የብሉን፣ ሓጎስ የብሉን። ነቲ ነፃ ዝኾነ ህያብ ኣምላኽ ብምንፃጉ ከዓ ኣቂድሞ ኣምላኽ ክኹነን ይርከብ እሞ እግዚኣብሔር ኣምላኽና ኣብ መዓልታዊ ህይወትና ንቓል ኣምላኽ ብምስትንታን ንቓል ኣምላኽ ብቐሊሉ ብትሕትና ብእምነት ተቐቢልና ህይወትና ብቓል ኣምላኽ እንመርሓሉ። ቃልካ ንስጉምተይ መብራህቲ ንመንገደይ ብርሃን እዩ እናበልና ኣብ ኩሉ እንገብሮ ውሳኔታት ጉዕዞ ርክባትና ኣብ ቃል ኣምላኽ ዝተመስረተን ኣብ ቃል ኣምላኽ መሰረት ዝገበረን ክኾነልና ብኣማልድነት እኖና ቅድስት ድንግል ማርያም ናብ እግዚኣብሔር ኣምላኽና ንቕረብ። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሔር ምሳኺ እዩ። እንካብ ኣንስቲ ዝተባረክ እኺ ናይ ከርሲ ክፍረዮስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብግዜ ሞትናን ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለኣለም ኣለን ኣሜን።
قلب حاي حزنان نخبرك.